سلام زخبركم تخاتلتنا قميص نحكم باركس نايزي ساعات زي زينا حيجلكم مسألة مجمرتا جن أرست زينا أب إرترا البوليتيكا وقنوات السودان مفتاح زعل مركبات تخايدو بمحضار ليبيا نتوحد فترة قصا نتيجوا سوا ديك أنستيو تجري سمع السنة أوياتن كالوتن زبلو زيناتات حزنا متيناكم علنا سناي مكتتال أب إرترا البوليتيكا وقنوات السودان مفتاح زعلمة ركبات تخايدو أبس مراخ كايد زغني جوجل مرحة قبيلة هادن دوا محمد الأمين تريك لومي مس بريزيدنت إسياسن أب عد هالو تراخيبو هلو قنوات السودان بدك اقتزاتيهم له أزي أب إرترا زغني جوجل نوع الأسمرة نقربا بالتحاجرات نمردا نجبا أغاندا إثيوبيا جاد كبت احتس بيتكبرلو البوليتيكا وقنوات السودان مفتاح زعلمة ركبات أبس مرا دحر مكيادو نقلو له السودان بوليتيكا وفتح من داي زعلمة ديمقراسياوي قطر السودان وين كانت استفلالي سلفتات صلوت بوليتيكونياتات سمم امام اسمرا نغربات هاجرات نمردا لومي رئيس ختما دوب سودان جبا اتيو نقلولاو سودان بوليتيكا فتحن من داي زعلمه ديمقراسياوي قطري سوداناويان كانت استفلالي سلفتات صلوت بوليتيكونياتات سمم امام اسمرا نغربات هاجرات نمردا لومي اس بريزيدنت دوب سودان سالفاكير مايردريت ابجوا تراخيبو محمد الفايد تنبتا نايت زعبي أفريقيا ونقاداي أبعد إنجليز محمد الفايد كاب مفارق سوساتات جميرو أب لندن زنبرة أزيو عوت قبطاو بعلوانين كنسو مننات إنجليز كيرخبه بسلاسان حسا كريتشان إسران سلستن كابزا علم بموت تفليه كاندوانين الفايد باريس ريتس هوتيل بعد حموش شخاخب هوتيل هارودس أب علم قدام درجاز سرع وط ناي ميتشوت مخزن كمون وانا ناي بريميرشيب غانتا فولهام يونيرو أب 94 عمت أدميوز تسنابته محمد الفايد كاب ناتات اسكندريا تبجيسو حدا خابتم اب عالم الله زبالو عبيتن عمراتن دكانات كونن زخاله غبصاو غبللي نيرو الفايد ولاكوا ابي وتس تغناصفو عوتن عبي صغان عبي يخون حلخلخ زباله بحري سلازنبرو باكايدو نمسراتات انجليز نقنق زباله سب مخانو ينغرلو ابزي اورم بحرياتو استمسرتو وانجلاتات نسلست عقباويانن بوليتيكانياتات كودقم كيليو الفايد مود دايانا لالت ويلز قتلت يخبل تماغيتيو يخوننبر نت غداي زمرمرو فرنساويانن بريطانياويانن نمغوتو بمنصاق نتستمزز مرماري كوميشن زصدقو وساني مالت قتلت ايكونن زبل وساني تقبلهم ميم الفايد أب اسكندريا غبصي تولدو استولدلو معلت جن بجمت انت زي كوينو ارجيز اسفل سبيلان بدفناو طري شانچ 233 كم استولد ينجر يخنبر بخفل نقدي استخايده كوركورا اسران شو عتن طري شانچ 229 كم استولد مزجيبو يركب نسو كاب صرغيات رامز ناي لسلوس مستا بمرايو مويا نقد جميرو اما فرق شانچ 250 مس غال سعوداوي مليونير شيات اصار زنبره عدنان كاشوغي مستراخبو عدل صبقه تمرعواقه كاشوغي نظامو اب سرح بمقطار اب لندنن وشمتن مس عابي صرواز نبرم سبات افالطو ايصلحن اب شحنچ 200 محمد فايد حبتمه ازخا مس حبتمه عرب شخات يخونو مسكن بعل بتعلل والقملاخ حيتي زنبره بوبادوك ديفالير ان ترخبه وانينو ككايد جمره اب غبطي ناي غزا رسو خبانه مرخب بمسرات ناي سلطان بروناي اما خرق طبا خوينو دما خسرح جمره بشحنچ 274 ناب عد انجليز چريس مسغعزه نسمو على التبل ملك ابتقال وسيخو وانينو خكايد جمره شعز فلتو سبات ناي حاسد فورون يلوم بدحريو يحمي ونبرو يبهال بشان 279 مس علي زبهال حاو خوينو ا باريس زركب هوتيل ريتس عدقا دحر شدش عمد دما نكوجلا لوندرو بمسعر اب لندن نتزعبي دكان هارودس كونن بقع باسبورت انجليز نخيوسد زدخل كلا قبل الفايد ندكان هارودس مسعدقه مستمودادرتو زنبره تايني رولاند ابومبر لوندرو زنبره باسال على اتي ابشان 909 بخفل نقدي اندستري بزعبات باس زقرب واتساب الفايدن حاون بزعبا اتعبابيو من هابتو من كم زحسو دمدمه اتي مس رولاند اتلع على باسي بشان 993 بعرق ابقى انت خونا جن اتغداين الفايد زيكنت بريطانيا نخيوهبو كي عنقصو ايترفن اتوساني خا كموردت كبرتو غيرو يوزر يونيرو سلامنتايم باسبورت زيهبوني يلودما ابتغزيتي نيرو يزارب نبره انا وانا هارودسي ابز هاجر زيادما باشحات زقصر سبات قصيره زسرح سبكو يبل نبره الفايد ات باسبورت نخقبل زغبرو صعلي بزي مسلاتو سلازغاي مس غازيطنياتات بتغداي تزاربه نخلته منسترات كاب عقباو سلفي نيل هاميلتنن تيمس ميزن زبهالو بغداي منصقتو اب
ሃውስ ኦፍ ኮመንስ ፓርላማ ንኸልዕልዎ ገንዘብ ከም ዝኸፈሎም ተዛረበ። ክልቲኦም ሚኒስተራት ካብ መንግስቲ ክወፁ ተገደዱ። ሃሚልተን ነቲ ክሲ ኣበርቲዑ ብምኽሓድ ተኻትዐ። ኣብ መወዳእታ ግና ኣልፋይድ ሰዓረ። ኣብቲ ግዜቲ ናይ ካቢነ ሚኒስተር ዝነበረ ጆናታን ኣይትከን ካብ ስርሑ ተሰናበተ። ምክንያቱ ኸ እቲ ሚኒስተር ኣብቲ ኣልፋይድ ዝውንኖ ኣብ ፓሪስ ዝርከብ ሪትስ ሆቴል ብናጻ ይድቀስ ስለ ዝነበረ ምስኡ ኸዓ ኣብቲ እዋንቲ ጉጅለ ሸየጥቲ ኣፅዋር ሳውዲ ኣብቲ ሆቴል ይድቅሱ ከም ዝነበሩ ኣልፋይድ ኣቃልዐ። ጆናታን ኣይትከን ብዛዕባ እቲ ጉዳይ ኣብ ቤት ፍርዲ ስለ ዝሓሰበ ኣብ ቤት ማእሰርቲ ኣተወ። ኣልፋይድ ኣብ ልዕሊ ዓቃባዊ ሰልፊ ሕነ ብምፍዳዩ ነባሪ ጉድኣት ከስዕብ ካለ። ምስንዳ ንጉስ ተፈጥረ ሕልኽልኽ ሓደ ካብቲ ንግዳዊ ንጥፈታቱ ንክለብ ኩዕሶ እግሪ ፉልሃም ክዕድግ ምኽኣል እዩ። ኣብ ስኮትላንድ ዝርከብ 50,000 ኤከር ዘስፍሓቱ መሬት ኣማዕቢሉ ናይ በጻሕቲ ቱሪስት ቦታ ገይርዎ እዩ። ኣልፋይድ ንኸም ናይ ዊንድሶር ምርኢት ፈረስ ዝኣመሰለ ፍጻሜታት ብምድጋፍ ንሓያሎ ዓመታት ምስ ንጉሳዊ ስድራ ቤት ይራኸብ ነይሩ እዩ። ዶዲ ወዱን ኣልፋይድ ናይ ቀረባ ዓርኪ ዳያና ልዕልቲ ዌልስ ከም ዝኾነ ምስ ተፈልጠ ኣብ ስርዓት ብሪጣንያ ጸግዐ ንኽረክብ ዝቐረበ ይመስል ነበረ፣ ወይ ከዓ በቲ ስርዓት ተቐባልነት ንኽረክብ ኣብ ኣፍ ደገ ከም ዝበጽሐ ኮይኑ ይስምዖ ነበረ። ብ1997 ግን ኩነታት ብሃንደበት ተለወጠ። ወዱን ልዕልቲ ዳያናን ኣብ ፓሪስ ብሓደጋ መኪና ሞቱ። ኣብቲ እዋን ክልቲኦም መወቲ ብሰራሕተኛታት ኣልፋይድ ይሕለው ነበሩ። እቲ ዘዋሪ መኪና እውን ናይ ኣልፋይድ ሰራሕተኛ እዩ ነይሩ። እቲ መራሒ መኪና ብዙሕ ሰትዩ ከም ዝነበረ ዝሕበር መርትዖ ምስ ቀረበ ንኣልፋይድ ኣሕነኾ፣ እቲ ኣበሳ ከዓ ንኻልእ ኣሰከሙ። ቀንዲ ጠንቂ ፓፓራዚ ሰኣልቲ ጋዜጠኛታት እዮም በለ። ንወደይ ወይ ንዳያና ክጎድእዎም ዝደለዩ ሰባት እንተደኣ ሃልዮም ብዙሕ ኣጋጣሚታት ነይርዎም በለ። መርመራን ናይቲ ሓደጋ እናተኻየደ እንከሎ ኣልፋይድ ንኣደ ዳያና ፍራንሲስ ሻንድ ኪድ ብዘለፋ ገጠማ። ብዛዕባኣ ቅጭጭ ኣይብለንን እዚኣ ሓንቲ በጥራን ሰብያ ክብል ዘለፋ። ምስ ብሪጣንያ ዝነበረ ቁርሕንቲ ዓመታት ድሕሪ እቲ ሓደጋ ኣልፋይድ ንሞት ዳዲን ዳያናን ተሓታተቲ ስርዓት ምዃኑ ብቐጻሊ ይዛረብ ነበረ። ብለካቲት 2008 ኣብቲ ንሞት ወዱን ዳያናን ዝምርምር ኮሚሽን ቀሪቡ እቲ ሓደጋ ብትእዛዝ መስፍን ፊሊፕ ከም ዝተፈጸመን ተመሻጣርነት M16 ሃገራዊ ኣገልግሎት ስለያ ነይርዎ ይኽብል ቃሉ ሃበ። እቲ እተዛረቦ ዘረባ ብሰፊሑ ተኾነነ። እቲ መርማሪ ሬሳ ነቲ ጉዳይ ኣሕጽር ኣቢሉ ክገልጾ ከሎ ድማ እቲ መሐመድ ኣልፋይድ ዘቕረቦ ውዲት ብደቂቑ ከም ዝተረኣየን መትሓዚ ከም ዘይብሉን ተረጋጊጹ ኢሉ መስከረ። ብ2010 ኣልፋይድ ንመኽዘን ሃሮድስ ንሓደ ኩባንያ እጀታ ቀጥር ብ1.5 ቢልዮን ፓውንድ ሸጦ። ዳርጋ ፍርቂ ዋጋ መሸጣ ንዕዳቲ ኩባንያ ንኸደቃቕስ ተጠቀመሉ። ኣልፋይድ ኣብቲ ምስ ናይ ለንደን ኢቪኒንግ ስታንዳርድ ዝገበሮ ቃለ መጠይቕ ንሃሮድስ ንምንታይ ከም ሸጦ ክዛረብ እንከሎ እቶም ናይ እስትሕጋግ ሰብ መሲ ይብጽሓኒን ዝበሎ መኽሰቡ ንኽወስድ ጸገማት ይፈጥሩሉ ስለ ዝነበሩ ምዃኑ ይገልጽ። ዝብጽሐኒ መኽሰበይ ንኽወስድ ንዕኦም ፍቓድ ክሓትት ናይ ምንታይ ካብዞም ባሃማት ኣነ ፍቓድ ዝወስድ ኢሉ ብዘለፋ ገለጸ። ኣልፋይድ በቲ ወዱ ብምማቱ ዝሓደሮ ቅሬታን መረረን ብ2011 ብናቱ ወጻኢታት ዘይሕጋዊ ቅትለት ዘርእስታ ፊልም ኣቕረበ። እታ ፊልም ኣብ በዓል ፊልም ካነስ እኳ እንተተረኣየት ዘይተጻረየ ሕጋዊ ግዳያት ስለ ዘጋጠመ ኣብ ኩሉ ክትዝርጋሕ ኣይከኣለትን። ኣልፋይድ ነቲ ኣዝዩ ዝብህጎ ዝነበረ ዜግነት እንግሊዝ ብዘይምርካቡ ዓበ ቂምታ ነበሮ። ብዙሓት ሰባት እቲ ብዛዕባ ሞት ዶዲን ዲያናን እተላዕለ ፖለቲካዊ ዕልወትን ክስን ሕንፍሽፍሽን ኣብ ልዕልቲ ደጋጊሙ ንኣልፋይድ ዝነፀገ ስርዓት እንግሊዝ ሕኒኡ ከም ዝፈደየ ገይሮም ዝርእይዎ ኣለዉ። ምምሕዳር ሊብያ ነቲ ውሕጅ ዝፈጠሮ ቀሳ ነፂግዎ። ኣብ ምብራቃዊ ሊብያ ዝርከብ ምምሕዳር መብዛሕትኦም እቶም ኣብ ዝሓለፈ ሰሙን መወዳእታ ዘጋጠመ ዕለቕልቕ ዝሞቱ ሰባት ኣብ ገዝኦም ክጸንሑ ተነጊርዎም ዝብል ክሲ ነፂግዎ። ወሃብ ቃል ምምሕዳር ቤንጋዚ ኦታማን ዓብዱል ጀሊል ነበርቲ ካብቲ ከባቢ ካድሙ ከም ዝተነገሮም ገሊጹ። እቲ ወሃብ ቃል ወሲኹ ካብቲ ገዛ ወፂኦም ኣብኡ ክጸንሑ ከም ዘይተነገሮም ሓቢሩ። እቲ መጠንቀቕታ ዝተጋነነ ስለ ዝኾነ ኣብ ገዛ ዝጸንሑ ሰባት ከም ዘለዉ ከም ዝመስሎም ገሊጾም። ኣብ ደርና ዝርከብ ጉጅለ ሪፖርት ቢቢሲ ሃገራዊ ትካላት ሰብኣዊ ረድኤት ክሳብ ሕጂ ከም ዘይመጸ ተዓዚቡ። ኣብ ማእከላይ ዳርና ሰባት ንምድሓንን ዝሞቱ ሰባት ምልላይን ጻዕሪ ይግበር ኣሎ። ካብ ዓለም ለኸ ፌደሬሽን ማሕበራት ቀይሕ መስቀልን ቀይሕ ወርሕን ክኢላ ቶሞሶ ደላ ኣብ ዝሃቦ መብርሂ እቲ ኣብቲ ከባቢ ዝነበረ ዝተሓላለኸ ኩነታት ሓገዝ ንምሃብ ኣጸጋሚ ከም ዝገበሮ ገሊጾም። ብውሕጅ ዘጋጠመ ዕንወት መሰረተ ልምዓት ንኩነታት ዝገደደ ገይርዎ። ቁፅሪ ዝሞቱ ካብ 6,000 ክሳብ 11,000 ዝግመት ኮይኑ ካልኦት ብኣሽሓት ዝቑጸሩ ድማ ጸብጻብ ዘይተዋህቦም እዩ። ከንቲባ ከተማ ደርና ጠቕላላ ቁጥሪ 20,000 ክበጽሕ ይኽእል እዩ ዝብል ስክፍታ ኣለዎ። ሬሳታት ናይቶም ዝሞቱ ሰባት በቲ ውሕጅ ክሳብ 100 ኪሎ ሜትር ከም ዝጸረገ ይፍለጥ። መሰረት ወሃብ ቃል ሰብኣዊ ሓገዝ ሕቡራት ሃገራት ጄንስ ሌከር ኣብ ኩሉ ቦታታት ገና ዝድሓኑን ዝሞቱን ሰባት ስለ ዘለዉ ጠቕላላ ቁጥሪ በቲ ሓደጋ ዝተጠቕዑ ሰባት ክውስኽ ይኽእል እዩ። ተወሳኺ ቅልውላው ንምክልኻል ጽሩይ መግብን ማይን ክቐርብ ከም ዘለዎ ወሲኾም ገሊጾም። ክሳብ ሕጂ ልዕሊ 1,000 ኣብ ጃምላዊ መቓብር ተቐቢሮም ኣለዉ። ውድብ ጥዕና ዓለም ጅምላዊ መቓብር ንኣእምሮ ናይቶም ስድሮኦም ዝሰኣኑ ሰባት
ዝጎድእ ብምዃኑ ደው ክብል ኣተሓሳሲቡ ኣብታ ሃገር ዝተኸፋፈለ ፖለቲካን ቅልውላውን ንመስርሕ ምሃብ ሓገዝ ኣተሓላሊኽዎ ኣሎ። ኣብ ቤንጋዚ ዝርከብ መምሕዳርን ኣብ ርእሲ ከተማ ትሪፖሊ ዝርከብ ብውድብ ሕቡራት ሃገራት ዝድገፍ መምሕዳርን ነቲ ናብ ውሕጅ ዘሰዓበ ምምዳብ ገንዘብ ብግቡእ ኣመሓዲሮምዎ ክብሉ ነንሕድሕዶም ይኽሰሱ። ክልቲኦም ተቐናቐንቲ ምምሕዳራት ነበርቲ ኣብ ገዝኦም ክጸንሑ ወይ ካብቲ ከባቢ ክወፁ ኣለዎም ዝብል ተጋራጫዊ መልእኽቲ ይሰዱ ከም ዘለዉ እውን ተገሊጹ። መራሒ ሰልፊ ታጊር ጉማ ኤልግማቲ ከም ዝበሎ ነበርቲ እቲ ንሓደጋ ዝቃልዕ ከባቢ ካብቲ ከባቢ ክወፁ እኳ እንተተገደዱ ካብ ገዝኦም ከይወፁ ተነጊርዎም ኣሎ። ከንቲባ ከተማ ደርና ግን ነበርቲ ቅድሚ እቲ ሓደጋ 3 መዓልቲ ክወፁ ከም ዝተነገሮም ገሊጾም። እቲ ሓደጋ እናገደደ ምስከደ ፖሊስን ወታደራትን ነበርቲ ክወፁ እንትሓበሩ ገሊኦም ግን ክገድድ ትፅቢት ከም ዘይነበሮም ገሊጾም። ጸበባ ደቂ ኣንስትዮ ትግራይ ሰማዕት ሰኣናውያን ኣብ ወርሒ ጥቅምቲ 2015 ዓመተ ምህረት ግእስ ኣብ መንጎ መንግስታት ትግራይን ኢትዮጵያን ንኽልተ ዓመታት ክካየድ ፀንሐ ደማዊ ኩናት ብሰላም ዕልባት ምሃብ ተኽሲ ደው ምባል ውዕል እኳ እንተተኸተመ ስማ ነዚ ጸብጻብ ክበሃል ዝተቐየረ ቤዛዊት ዝተባህለት ትግራዊቲ ብሰራዊት ኤርትራ ተጨውያ ከም ዝተወስደት ትገልጽ። ዓለም ዝተበጽሐ ስምምዕ ሰላም ደቡብ ኣፍሪቃ ኣብ ዝንእደሉ እዋን 37 ዓመት ዝዕድመኣ ቤዛዊት ዓዲ ክልተ ቆልዑ ኮይና ግና ኣብ ገሃነም ትነብር ከም ዝነበረት ገሊጻትለይ ይብል ማዕከን ዜና ሌሞንደ ድሕሪ መጭወይቲ ብሰራዊት ኤርትራ ኣብ ትውልዲ ዓዲ ኮኸብ ጽባሕ ጾታዊ ዓመፅ ተፈጸማ ጓል ትግራያ ኣብያት ክዝሰምዐለን ዘድሕነ ክሰቡን የለን ክብሉ የባጭውለይ ነይሮን ክትብል ቤዛዊት ትዝክር። ንሰለስተ ኣዋርሕ ድማ ክዕምፁ ንቐንዮም ድማ ትብል። ምስክርነት ቤዛዊትን ካልኦት 48 ግዳያት ጾታዊ ጥቕዓት ዝኾና እንተሓለቐ ሰብኣዊ መሰላት ኣምኒስቲ ኢንተርናሽናል ኣብ ቀረባ እዋን ዘውፅኦ ሪፖርት መሰረት ኮይኑ ዝበለ ማዕከን ዜና ሎመንደ ሽሕ እኳ ስምምዕነት ተኽሲ ደው ምባል ኣብ ደቡብ ኣፍሪቃ ይከተም ገበናት ኣብ ልዕሊ ትግራይ ቀፂሎም እዮም ክብል ጸብጺቡ። ከም ሓበሬታት ትካል ጥዕና ትግራይ ልዕሊ 120,000 ደቂ ኣንስትዮ ትግራይ በቲ ኩናት ምኽንያት ጾታዊ ዓመፅ ከም ዝበጽሐን ይገልጹ። ሃይማኖት ኣሸናፊ ዝተባህለት ክኢላ መጽናዕቲ ዘይመንግስታዊ ትካል ንኣምኒስቲ ኢንተርናሽናል ከም ዝገለጸቶ ኮነ ተባሂሉ ብዝተዋረደ መልክዕ ኣብ እዋን ኩናትን ድሕሪ ኩናትን ጾታዊ ዓመፅ ከም ዝተፈጸመን ክሳብ ሕጂ ይቕጽል ኣሎ ክትብል ምስክርነታ ሂባ። እዞም ኣብ ልዕሊ ህዝቢ ትግራይ ዓለም ለኸ ገበናት ዝፈጸሙ ኣካላት ሎሚ ይኹን ጽባሕ ናብ ሕጊ ክቐርቡ ይግባእ ድማ ክብል ማዕከን ዜና ሎመንደ ኣብ ጸብጻቡ ኣቃሊሑ። እምበኣር ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናድኦና ኣብዚ ፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም